ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ፕሪምየር ሊግ እንግሊዝ ጽባሕ ሰሉስን ረቡዕን ብወሰንቲ ጸወታታት ቀጺሉ ከምሲ እዩ። ኣብ ናይ ሰሉስ ምሸት ዝካየዱ ጸወታታት ዝዓበየ ናይቲ ምሸት ጸወታ ኣብ መንጎ ክለባት በርንለይ ሻምፒዮን ዝሓለፈ ዓመት ማንቸስተር ሲቲን ክኸውን። ኣብ ዝሓለፈ ሓሙሽተ ግጥማት ፕሪምየር ሊግ ፔፕ ጓርዲዮላ ሓንቲ ዓወት ጥራይ ብምምዝጋብ ፈታኒ ኩነታት ከም ዘሎ ይፍለጥ። ምስ መራሒ ዘላ ሊቨርፑል ናይ 11 ነጥቢ ፍልልይ ዘለዎ ምዃኑ ድማ ነጥቢ ምጥፋእ ማለት ንጓርዲዮላ ዳርጋ ነፍሲ ቅትለት እዩ። ኣብዚ ጸወታ ማን ሲቲ ንወሳኒ ኣጥቃዓያ ሰርጂዮ ኣጉዌሮ ደጊማ ክትከስሮ ምዃና እውን ተፈሊጡ ኣሎ። ብዘይካዚ ክለባት ክሪስታል ፓላስን በርንማውዝን እውን ሰሉስ ምሸት ጸወታታተን ከሰላሰላ እየን። ኣብ ናይ ረቡዕ ምሸት ጸወታታት ምስ እንዕዘብ ድማ ሽዱሽተ ጸወታታት እዩ ክካየድ። ሓደ ካብ ዓበይቲ ግጥማት እዚ ምሸት ዝኾነ ድማ ደርቢ ከተማ ሜርሲሳይድ ኣብ መንጎ ሊቨርፑልን ኤቨርተንን ክኸውን እዩ። ኣብ ዝሓለፈ ዓመት ኣብ ቀዳማይ እግሪ ብጉድለት ሓላው ልዳት ፒክፎርድ ዝተረኽበት ዕድል ብመንገዲ ኦሪጊ ሊቨርፑል 3 ነጥቢ ሒዛ ዝወጸትሉን ክሎፕ ሓጎሱ ምቁጽጻር ስኢኑ ኣብ ሜዳ ኣንፊልድ ክዕንድር ዝተራእየሉ ምሸት ካብቲ ተዘካሪ እዋናት ሓደ እዩ። ኣብ ዝቐጸለ ካልኣይ እግሪ ኣብ ክልቲኤን ክለባት ማዕረ ብምፍላይን ክለብ ሊቨርፑል ብቐዲማ ዘጥፋኣቶ ነጥቢ ተደማሚሩ ናይ ነዊሕ እዋን መሪሕነታ ንሲቲ ከተረክብ ካብ ዝዓበየ ረቋሒ እዩ ነይሩ። ብመንጽሩ ህሉው ኩነታት ናይዘን ክለባት ናይ ሰማይን ምድርን ፍልልይ እዩ ዘሎ። ካብ ዘካየደቶም 14 ጸወታታት ሊግ ሓንሳብ ጥራይ ማዕረ ዝወጸት ሊቨርፑል ብ40 ነጥቢ ኣብ መሪሕነት ክትህሉ እንከላ፣ ብመንጽሩ ኣብ ዘይርጉእ ኣቃውማን ብቕዓትን እትርከብ ክለብ ኤቨርተን ዓላሚኣ ማርኮ ሲልቫ ኣብ ኣፌፌት ምስጓግ ከም ዘሎ ብብዙሓት ማዕከናት ዜና ይግለጸሉ ኣሎ። ኤቨርተን ብ14 ነጥቢ ኣብ መበል 17 ተርታ ብ2 ነጥቢ ድማ ካብ ደረጃ ምምላስ ማለት ሪሌጌሽን ዞን ክብ ኢላ ትርከብ። ኣብ ካልኣይ ተርታ ትርከብ ሌስተር ነታ ዓላሚኣ ፍሎረስ ሳንቸዝ ዘባረረት ዋትፎርድ ኣብ ሜዳ ዓዲማ ክትገጥማ እያ። ወልቭስን ዌስትሃምን ድማ ኣብ ስታድዮም ሞሊኒክስ ስታድዮም ክገጥማ እንከለዋ፣ ኣብ መበል 18ን 19ን ተርታ ዘለዋ ሳውዝሃምፕተንን ኖርዊችን ድማ ኣብ ስታድዮም ሴንት ሜሪ ክገጥማ እየን። ብዘይካዚ ዌስትሃም ኣብ ሜዳ ስዕረት ዝገጠማ ቸልሲ ነታ ትማሊ ምስ ማን ዩናይትድ ማዕረ ዝተፈላለየት ኣስቶን ቪላ ዓዲማ ከተእንግዳ እያ። ቪላ ኣብ ዝሓለፈ ትሽዓተ ጸወታታት ኣንጻር ቸልሲ ኣብ ሓደ ግዜ ማለት ኣብ 2014 ጥራይ ብምዕዋት ኣብ ሸሞንተ ብቸልሲ ብምርትዓ ጸሊም ታሪኽ እዩ። ዝዓበየ ጸወታ ናይ ሰሙን እዚ ኣብ መንጎ ክለባት ማን ዩናይትድን ቶተንሃምን ኣብ ስታድዮም ኦልድ ትራፎርድ ዝካየድ እዩ። ዝሓለፈ ዓመት ዓላሚ ማን ዩናይትድ ዝነበረ ጆሴ ሞሪኖ ኣብ ተመሳሳሊ እዋን ንቶተንሃም ኣብ ተመሳሳሊ መድረኽ ኣብ ሜድኡ ገጢሙ ናይ 3-0 ስዕረት ብምምዝጋቡ ንመንበሩ ነቕነቕ ዘበለት ፍጻሜ ምንባራ ይዝከር። ኣብ ተመሳሳሊ እዋን ድማ ንቶተንሃም ሒዙ ናብ ኦልድ ትራፎርድ ኣምሪሑ ኣንጻር እታ ዋንጫ ዩሮፕያን ሊግ ዘዕተራ ማን ዩናይትድ ክገጥም ዘኽእሎ ዕድል ረኺቡ ኣሎ። እዚ ምስ ክለብ ቶተንሃም ኣብ ዘካየደን ሰለስተ ጸወታ ሙሉእ ዓወት ብምምዝጋብ ነታ ክለብ ናብ ርጉእ ኩነታት ክመርሓ ክኢሉ ዘሎ ሞሪኖ መስመር ምጥቃዑ ብብዝሒ ሸቶታት ዘለዎም ብምፍራይ ኣብ ሰለስተ ጸወታ 10 ሸቶታት ከመዝግብ ክኢሉ ኣሎ። ብመንጽሩ መስመር ምክልኻሉ ግን ሽዱሽተ ሸቶታት ብምዝራቕ ዝያዳ ስራሕ ዘድልዮ ይመስል። ብመንጽሩ ብኦሊ ጉናር ሶልሻየር እትዕለም ክለብ ማን ዩናይትድ ኣብ ዝሓለፈ ሰለስተ ዳሕረዎት ጸወታ ብዘይ ዓወት ትጓዓዝ ምህላዋ ይፍለጥ። እዛ ክለብ ትማሊ ምስ ኣስቶን ቪላ ማዕረ 2-2፣ ከምኡውን ዝሓለፈ ሰሙን ምስ ክለብ ሸፊልድ ዩናይትድ ማዕረ 3-3 ክትፈላለ እንከላ፣ ኣብ ውድድር ኤሮፕያን ሊግ እውን ብክለብ ኣስታና ስዕረት ገጢምዋ እዩ። ተጻዋታይ ባርሳ ግሬዝማን ትማሊ ክለቡ ናይ ላሊጋ ጸወታ ከተሰላስል ናብ ሜዳ ኣትሌቲኮ ማድሪድ ከይዳ ኣብ ዘካየደቶ ጸወታ ቀዲማ ናብ ስታድዮም ዋንዳ ሜትሮፖሊታኖ ኣብ ዝኣተወትሉ ኣንትዋን ግሬዝማን ናይ ጨርቂ ዝተቐብአ ዓቢ ስእሊ ናይ ዓላሚ ኣትሌቲኮ ማድሪድ ዲያጎ ሲሞነ ክሕዞ ብምርኣዩ ኣቓልቦ ማዕከናት ዜና ስሒቡ ኣሎ። ግሬዝማን ብኮረድዮ ኣብ ዝሓልፈሉ ዝነበረ እዋን እዩ ነቲ ስእሊ ናይ ሲሞነ ደው ኢሉ በእዳዉ ክድህስሶ ተራእዩ። እዚ ፈረንሳዊ ዕዉት ዋንጫ ዓለም ዝሓለፈ ክራማት እዩ ብ120 ሚልዮን ኤሮ ናብ ክለብ ባርሳ ከም ዝተሰጋገረ ዝፍለጥ። ሊዮነል ሜሲ ብብዝሒ ጎል ዘመዝገበለን ክለባት ላሊጋ ድማ ስዒበ ክዝርዝረልኩም እየ። ምስ ሰቪያ 37 ጎላት፣ 16 ቀረብ ንጎል። ምስ ኣትሌቲኮ ማድሪድ 30 ጎል፣ ሓሙሽተ ድማ ቀረብ። ቀረብ ጎል። ምስ ቫሌንስያ 28 ጎላት ከምኡውን 12 ቀረብ ጎል። ምስ ሪያል ማድሪድ 26 ጎላት ከምኡውን 14 ቀረብ ንጎል። ምስ ኢስፓኞል 25 ጎል ከምኡውን 11 ቀረብ ንጎል። ምስ ኣትሌቲኮ ቢልባኦ ድማ 24 ጎላትን 10 ቀረብ ንጎልን። ክለብ ማን ሲቲ ጓርዲዮላ በዚ ዘሎ ኩነታት ጋንትኡ ተስፋ ከም ዘይትቆርጽ ሓቢሩ። ትማሊ ቀዳም ምስ ኒውካስል 2 ብ2 ብምፍልላያ ሲቲ ፍልልያ ምስ ሊቨርፑል ናብ 11 ክብ ከም ዝበለ ይፍለጥ። ፔፕ ተጻወተይ ብልክዕ ይጽዕሩ እዮም ዘለዉ፣ ኩሉ ዝከኣሎም ይገብሩ ከም ዘለውን ካብ ምንቅስቓስ ነፍሶም ክትርድኦ ይከኣል እዩ ክብል ንተጻወቱ ክንእድ እዩ ተራእዩ። ቀጺሉ ኢድና ኣይንህብን ኢና። ንሕና እሱ እዩ ስምዒትና። ብልክዕ እታ ውጽኢት ማዕረ እዩ። ንዓና ጽቡቕ ኣይኮነን፣ ተጻወተይ ግን ጽቡቕ ብቕዓት ኣንጸባሪቖም። ክንደይ ተሪፉናን ክንደይ ክንዕወትን ኣየገድስን እዩ። ዝኾነ ጸወታ ክንዕወተሉ ኢና ክንጻወት ክብል ከሎ፣ ኣብዚ መወዳእታ ዝሓለፈ ዓመት ምስ ናይ ሕጂ ተመሳሳሊ እዩ። ብዛዕባ ዋንጫ ከይሓሰብና ተጻዊትና፣ ብዙሕ ጸወታታት ብምዕዋት ድማ ተዓወትቲ ክንከውን በቒዕና ክብል ዘረብኡ ደምዲሙ። ግጥማት ፕሪምየር ሊግ እንግሊዝ ትማሊ ሰንበት እውን ብኣርባዕተ ጸወታታት ቀጺሉ ውዒሉ። ቀዲመን ጸወተአን ዘሰላሰላ ክለባት ኣርሰናልን ኖርዊችን እየን ነይረን። ኖርዊች ኣቐዲማ ብቲሞ ፑኪ መሪሕነት ክትሕዝ እንከላ፣ ኣርሰናል ኣይጸንሐትን። ድሕሪ 8 ደቂቕ ብፔር ኤሜሪክ ኣባመያንግ ዝሃረማ ኩዕሶ ድማ ብብቕዓት ክሩል ከድሕና በቒዑ ነይሩ። ይኹን እምበር እታ ፍጹም ቅላዕ ምህራማ ብተጻወትቲ ኖርዊች ናብ ሜዳ ብምእታዎም ብቫር ተራእያ እታ ፍጹም ቅላዕ ዳግማይ ክትህረም እዩ ተወሲኑ። ኦባምያንግ ድማ ከይተጋገየ ከመዝግባ ክኢሉ። 1 ብ1 ጸወታ እናቐጸለ ቅድሚ ናይ ዕረፍቲ ፊስካ ምህራሙ ድማ ኖርዊች ብመንገዲ ካንትዌል መሪሕነት ተትሕዛ ሸቶ ረኺባ። ድሕሪ ዕረፍቲ ኣርሰናል ብመንገዲ ኦባምያንግ ካልኣይቲ ሸቶ ተመዓራርዮም ረኺቦም። ጸወታ ድማ ማዕረ 2 ብ2 ተዛዚሙ። ብዘይካዚ ኣብ ተመሳሳሊ ሰዓት ወልቭስ ምስ ሸፊልድ ዩናይትድ ኣብ ዘካየዶ ጸወታ 1 ብ1 ተዛዚሙ። ሸፊልድ ንእንኮ ሸቶኣ ብመንገዲ ኣብ ብሉጽ ኣቃውማ ዘሎ ማውስ ክትረኽባ እንከላ፣ ወልቭስ ብወገና ብመንገዲ ማት ዶሄርቲ እያ ተመዓራርያ። ብዘይካዚ ማን ዩናይትድ ኣብ ሜዳ ንኣስቶን ቪላ ዓዲማ እያ ገጢማ። ቪላ ብመንገዲ ሓለቓ ጋንታ ግሬሊሽ መሪሕነት ክትሕዝ ተራእያ። ማን ዩናይትድ ዝረኸበታ ኩርናዕ ብጉድለት ሓላው ልዳት ቶም ሂተን ኣብ ሰኪዐት ምዕላባ ድማ ጸወታ 1 ብ1 ንዕረፍቲ ከምርሕ ተራእዩ። ድሕሪ ዕረፍቲ ማን ዩናይትድ ብመንገዲ ሊንደሎፍ ብዝረኸበታ ሸቶ ክትመርሕ ክኢላ ነይራ እያ። ይኹን እምበር ቪላ ብመንገዲ ታይሮን ሚንግስ ነጥቢ ተማቕላ ሸቶ ረኺባ። ጸወታ ድማ ብናይ ሓባር ዓወት 2 ብ2 ተዛዚሙ። ብዘይካዚ ኣብ ሳልሳይ ተርታ ወሪዳ ዝነበረት ሌስተር ብሸቶታት ጄሚ ቫርዲን ኬሌቺ ኢናቾን ዝረኸበተን ሸቶታት ንኤቨርተን ኣብ መወዳእታ ደቂቕ 2 ብ1 ረቲዓታ። ክለባት ሴሪኣ ጥልያን ትማሊ ኣብ ዘካየዶ ጸወታ ጁቬ ኣንጻር ሳሱሎ ገጢማ ኣብ ዘካየደቶ ጸወታ ማዕረ 2 ብ2 ተፈላልያ። ንሸቶታታ ካብ ቦኒቺን ሮናልዶን ክትረኽበን እንከላ፣ ሳሱሎ ብወገና ካብ ቦጋን ካፑቶን እያ ረኺባተን። ኢንተር ሚላን ንስፓል ዓዲማ ክትጻወት እንከላ፣ ብመንገዲ ላውታሮ ማርቲነዝ ብዝረኸበተን ሸቶታት 2 ብ1 ተዓዊታ ወጽያ። በዚ ድማ ኢንተር ሚላን መሪሕነት ክለባት ሴሪኣ ክትሕዞ ክኢላ ኣላ። ብዘይካዚ ላዚዮ ንኡዲነዜ እንጊዳ 3 ብ0 ተዓዊታ። ንሸቶታታ ክልተ ካብ ኢሞቢሌ፣ ሓንቲ ድማ ካብ ሉዊስ ኣልቤርቶ እያ ረኺባተን። ኣጥቃዓያ ቺሮ ኢሞቢሌ ድማ መዝገበን ክልተ ሸቶታት ንብዝሒ ሸቶታቱ ናብ 17 ክብ ከብሎ ክኢሉ ኣሎ። ብዘይካዚ ናፖሊ ንቦሎኛ ዓዲ የእንጊዳ 2 ብ1 ረቲዓታ ኣላ። ሽልማት ባሎን ዲኦር ሎም ምሸት ኣብ ከተማ ፓሪስ ክዕደል ኣምስዩ። ኣብ ቀዳሞት 10 ዝኣተዉ ሕጹያት ድማ ከም ዝስዕብ ተዓዊቶም ኣለዉ። ንብሉጽ ሓላው ልዳት ኣብ ዝተዳለወ ሽልማት ድማ ሓላው ልዳት ሊቨርፑል ኣሊሰን ቤከር መዘንኡ ተርሽቴገን፣ ኬፓ፣ ኦብላክ፣ ሃንድሮቪች፣ ኤደርሰን በሊጹ ተዓዊትላ ኣሎ። ዝሓለፈ ዓመት ምስ ክለብ ኣያክስ ብሉጽ ምንቅስቓስ ዘርኣየ ተኸላኻላይ ጁቤ ማቲያስ ደሊኽት ነታ ንትሕቲ 21 ዓመት እትወሃብ ሽልማት ተዓዊትላ። ንስልማት ንብሉጻት ተጻወትቲ ደቂ ኣንስትዮ ኣሜሪካዊት ዕውቲ ዋንጫ ዓለም ሜጋን ራፒኖይ ተዓዊታትሉ። በዚ መሰረት 10ይ መስርዕ ዝሓዘ ሪያድ ማሕረዝ ተጻዋታይ ማን ሲቲ፣ ሪያድ ማሕረዝ ምስ ክለቡ ማን ሲቲ ንውድድር ፕሪምየር ሊግ፣ FA ካፕ ከምኡውን ካርሊን ካፕ ክዓትር እንከሎ፣ ምስ ሃገሩ ድማ ንውድድር ዋንጫ ኣፍሪቃ 2019 ተዓዊትሉ ምንባሩ ይፍለጥ። መበል ታሽዓይ ተርታ ዝሓዘ በርናርዶ ሲልቫ ፖርቱጋላዊ ተጻዋታይ ማን ሲቲ ኮይኑ፣ ምስ ክለቡ ንውድድር ፕሪምየር ሊግ፣ FA ካፕ ከምኡውን ካርሊን ካፕ ክዕወት በቒዑ እዩ። ብዘይካዚ ንውድድር ዩኤፋ ናሽናል ሊግ ምስ ሃገሩ ከም ዝተዓወተሉ ዝፍለጥ ኮይኑ፣ ናይቲ ውድድር ዝበለጸ ተጻዋታይ ተባሂሉ እውን ተሰይሙ እዩ። መበል ሻሙናይ ተርታ ዝሓዘ ሮበርት ሌዋንዶውስኪ ኣጥቃዓይ ባየር ሙኒክ ዝኾነ፣ ምስ ክለቡ ባየር ሙኒክ ንውድድር ቡንደስሊጋ ጀርመን ክዕወተሉ እንከሎ፣ ብሉጽ ኣመዝጋቢ ሸቶ ናይቲ ውድድር እውን እዩ ነይሩ። ሻብዓይ ተርታ ዝሓዘ ኣሊሰን ቤከር ንውድድር ሻምፒዮንስ ሊግ፣ ሱፐር ካፕ ከምኡውን ኮፓ ኣሜሪካ ክዕወተሉ በቒዑ እዩ። ብሉጽ ሓላው ልዳት ፕሪምየር ሊግ፣ ኮፓ ኣሜሪካ ከምኡውን ናይ ሻምፒዮንስ ሊግ ዝበለጸ ሓላው ልዳት ዝበለ ክብሪ እውን ተጎናጺፉ እዩ። ሻድሻይ ተርታ ዝሓዘ ኪልያን ምባፐ ምስ ክለቡ ፓሪስ ሴንት ጀርማን ብሉጽ ዓመት ዘሕለፈ ምባፐ ንውድድር ሊግ ዋን ፈረንሳ ምስ ክለቡ ክዕወተሉ በቒዑ። ሓምሻይ ተርታ ዝሓዘ ግብጻዊ መሓመድ ሳላሕ ምስ ክለቡ ሊቨርፑል ንውድድር ሻምፒዮን ሊግን ኤውሮጳ ሱፐር ካፕን ክዕወተሉ በቒዑ እዩ። ብዘይካዚ ብሉጽ ኣመዝጋቢ ሸቶ ፕሪምየር ሊግ ኮይኑ እውን ተሸሊሙ እዩ። ራብዓይ ተርታ ሒዙ ዝተሸለመ ሳድዮ ማነ ምስ ክለቡ ሊቨርፑል ንውድድር ሻምፒዮንስ ሊግ ኤውሮጳን ሱፐር ካፕን ክዕወት ክኢሉ እዩ። ብዘይካዚ ኣብ ውድድር ዋንጫ ኣፍሪቃ ክሳብ ፍጻሜ ክበጽሕ ክኢሉ ነይሩ። ንውድድር ብሉጽ ኣመዝጋቢ ሸቶ ፕሪምየር ሊግ ምስ ወዲ ጋንቱ መሓመድ ሳላሕ ኦባምያንግን ሓቢሩ ተዓዊቱ ኣሎ። ኣብ ናይ ደቂ ተባዕትዮ ሽልማት ባሎን ዲዮር ድማ ኮኾብ ተጻዋታይ ዓለምና ሊዮኔል ሜሲ ንሻድሻይ ግዜኡ ነታ ሽልማት ናብ ከብሑ የእትይዋ። እዚ ዝሓለፈ ዓመት ንውድድር ላሊጋ ዝተዓወተ ብሉጽ ተጻዋታይ ኣብ ውድድር ሻምፒዮንስ ሊግ ክሳብ ፍርቂ ፍጻሜ ከምኡውን ክሳብ ፍጻሜ ኮፓ ዴርለይ ክበጽሕ ከሎ፣ ምስ ሃገሩ ኣርጀንቲና ድማ ክሳብ ፍርቂ ፍጻሜ ኮፓ ኣሜሪካ ብምብጻሕ ሳልሳይ ተርታ ክሕዝ ክኢሉ እዩ። ብዘይካዚ ንብሉጽ ተጻዋታይ ላሊጋ፣ ብሉጽ ኣመዝጋቢ ሸቶ ላሊጋ ብ40 ሸቶታት፣ ከምኡውን ብሉጽ ኣመዝጋቢ ሸቶ ሻምፒዮንስ ሊግ ኤውሮጳ ብ12 ሸቶታት ክኸውን እንከሎ፣ ንሽልማት ጎልደን ቡት ኤውሮጳ ድማ ተዓዊቱሉ እዩ። በዚ ድማ እዚ ቀንዲ መቀናቕንቱ ሮናልዶ፣ ቫን ዳይክን ንብሉጽ ዝተዓወቱ ኮኾብ ኣብ 2009፣ 2010፣ 2011፣ 2012፣ 2015 ከምኡውን ሕጂ 2019 ሽዱሽተ ግዜ ንሽልማት ባሎን ዲዮር ኢዱ ዘንበረላ ቀዳማይ ተጻዋታይ ኮይኑ ኣሎ። ብዘይካዚ ቀዳማይ ተጻዋታይ ውድድር ፊፋ ዘ ቤስት ከምኡውን ሽዱሽተ ግዜ ንውድድር ጎልደን ቡት ዝተዓወተ ቀዳማይ ተጻዋታይ ምዃኑን ይፍለጥ። ሳልሳይ ተርታ ዝሓዘ ክሪስቲያኖ ሮናልዶ ሓሙሽተ ግዜ ነዛ ሽልማት ኢዱ ዘንበረላ ፖርቱጋላዊ ኮኾብ ሮናልዶ ምስ ክለቡ ንውድድር ሴሪኣ ከምኡውን ምስ ሃገሩ ፖርቱጋል ንውድድር ዩኤፋ ናሽናል ሊግ ክዕወተሉ በቒዑ እዩ። ብዘይካዚ ብሉጽ ተጻዋታይ ሴሪኣ ናይ ዝሓለፈ ዓመት እውን ተሸሊሙሉ እዩ። ካልኣይ ተርታ ሒዙ ዝተሸለመ ድማ ተኸላኻላይ ሊቨርፑል ቪርጊል ቫን ዳይክ ዝሓለፈ ዓመት ዝነኣድ ብቕዓት ዘርኣየ ንውድድሩን ሻምፒዮን ሊግን ሱፐር ካፕን ከምኡውን ምስ ሃገሩ ክሳብ ፍጻሜ ውድድር ዩኤፋ ናሽናል ካፕ ክበጽሕ እንከሎ ብውልቁ ብሉጽ ተጻዋታይ ፕሪምየር ሊግ ኮይኑ እውን ተሸሊሙ እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።